سلام كما يتنحو تابطواتن كبراتن تغطاتن تددوي تي في نسعى زدالنا لكم حصرتن واناون زينات هرجينا لكم كريمنا لنا كي تكتاتلنا عند عدمنا بكندي أرسنة وطاتهم كنفلن بسنكي جنوسايداو كينات زعان وزفر اندستري تغراين محوايز عركم زلو بيرو اندستري تغراي فليتو منبر سلام اكسات يبرهان ارتودوكساويت بيتكريستيان تግራይ አወረዳና አዴረ ዘጸገነተን ሐሙሽተ ትካላት ማይ ንግልጋሎት አብቂያም ህንጸት ገርዓልታ ጎሕሎጅ 700ዊት ከም ዝበጽሐት ሓቢሩም ኤርትራውያንን ተጋሩና በአዲስ አበባ ይእሰሩ አለው ክብል ተሐለቅቲ መሰላትን መስኻኽር አይነን ገሊጾም ናብ ዝርዝሩ ሰይርና ለና ምስዕለታው ዜናታት ቢንያም ሐድሽ ሰናይ ምክትታል بسنكي جنوسايداو كينات زعانو زفر اندستري تغراي نمحواي يصار كمزلو بيرو اندستري تغراي فليتوم بيرو اندستري تغراي اب 2018 عام تمرت كتماتات مس ገጠራት ዘተአሳስሩ ስራሕት ማኑፋክቸሪንግ በስፍሓት ከምዘ ተአታቶ ፍሊጦም ቢሮ ኢንዱስትሪ ትግራይ ነዘፍለጠ አብዛ አመት ዝነበሩ ወጥንካረታትን ድኽመታትን አመልኪቱ አብዘ ካይዶ ገምጋሚዮም ምክትል ሐላፈቲ ቢሮ አይተ መሐር ገብረ ሚካኤል በሰንክ ጀኖሳይዳው ኩናት ዘዓኖ ዘፈር ኢንዱስትሪ ንምሕዋይ አብዛ አመት ሰፍሐት ስራሕቲ ከምዝ ተሳለጡ አረዲዮም አብዛ አመት ካፒታል በጀት በዘይ መንባሩ መሰረተ ልማት ክነጽ ከምዘይ ካለን አብቤት ኢንዱስትሪ አብይ አንቅፋት ከምዝ ፈጠረን ድማ እቶም ምክትል ሐላፎ ሲቆም አታባር ማኑፋክቸሪንግ ኢንዱስትሪ ከተማ ሸራሮ አይተ ጎይቶም አባይን አታባሪ ደቀጥናና አሽተይን ማኑፋክቸሪንግ ወረዳ ሐፈሮም አይተ ወልደ ገብርኤል ክፍሎምን بسنكت جنوسايداو كينات زعانو زفر اندستري نمحواي حصرت لقاح مسرته لمعات زي مملأن نغزياو مسرح نمشط انتباهيل استوهابو بوتا بزي ገደብ ሒዝካ መቀጻለን እንቅፋታት ከም ዝቆኑ አብሪሆም አበጀት ዓመት 2018 ዓመተ ምህረት ዘሐሸ ካፒታል በጀት በመምዳብ ከተማን ገጠርን ዘተአሳስሩ ኢንዱስትሪያል ኤክስቴንሽን በመትእትታው መናሰይ ሰፊሕ ዕድል ስራሕ ዝረኽቡሉን ዝለዓለ ስግር ቴክኖሎጂ ዝምዝገበሉን ምንቅስቃስ ከም ዝግበር ኣብቲ መድረኽ ዝተሓበረ ኮይኑ نزز حجز هاجر لخم رئيتن إكزيبيشن إندستري كاب سنة 28 كسب حملة خلته نتقطعت التحمش تم قالتات أب كتمام مغلق كاديوم هنتات جرعلتا جوحلوج 700 كم زبط حتى جليتهم هنتات جرعلتا جوحلوج ورد حوزين 700 ولا انت بتحم بسنك حصرت ندادقنا يتعناقف كم زلو بروجكت ماناجر انجينر جبيو تصفية تزاريبهم منجز فدرال بزمدبو لحدنت وخلت بليون برزهن زلو جرعلتا جوحلوج كيدهن صوتو امنتاي بركي كم زبطحن معذاب امر راح ورد حوزين عودتها كايدوم بروجكت ماناجر جرعلتا جوحلوج انجينر جبيو تصفاي ابللي 100 هكتار مريت زعرفت لوج نلالت شعتمي سرحتنياتات عدل سرح كم زفتره قليتوم نخيدهن صتلوج اورح بماخلاي 6 لتر ندادي كم زدل زحبرو بروجكت ماناجر جرعلتا جوحلوج انجينر جبيو يكون بر أخل نداد بزي مهلاو يقواتت كم زلو حبيروم تتساقم نداد بزملكتهم أكالات كلن فيدرالن نخف التحدمات أوعي تقريبهم وانام حدار ورد حوزين آيتا قبر جورقس قبر خيدان هنتت بروجكت جرعالتا جوحلوج زفترو عد سراح محبراون إيكونومياون تساقمات حبرت سبت خوابي عم مفتح عزوز قدا زفتر مخان قليتهم كيد هنتت بروجكت أبوان نخيفت أمزا أنكفو زلو تساقمات نمفتح ممحدارتا وردا أبقونت بروجكت كوينو حاجز كم زقبرا فليتهم كبل حبريتان ركبن وردا حوزين تبصيبهم بخالي زينا أبي حاز ركبت انتاو قدام أبونا أفتي ب30 مليون قرشن مسقان مسعراي كونتراكتر ركب تفتيمهم أبشار شايك في الزمن بعد يقبر مسكال كم استسرح زنقرلو انتاو قدام أبونا أفتي دحري حتو 10 عامت ملس رخيبون مسقان بيرو باهل توريزم تግራይ مسعراي كونتراكتر أبتو بوتا تفراري ملهم صقنات قدام ببيلا كونستراكشن زكايد انتخون صقنو اوشت تشعات اوارح كمزو قندما نمفلات خايل اللهم منبر سلاما كساتي برهان ارتودوكساويت بيتكريستيان تግራይ اوردا نعدير زصقنتن حموشت تكالات ماي نيغلغالو تابقيام منبر سلاما كساتي برهان ارتودوكساويت بيتكريستيان تግራይ ابزوبا ماخل بجنوسايداو كينات زعانوا 82 تكالات ماي صقينا نغلغالوت زبقعت ኮይናም ካብአተን አወረዳና አዴር ዘጸገነተን 5 ተካላት ማይ ንግልጋሎት ክፍት ጌራላ አብስነ ስርዓት ምኽፋት ንግልጋሎት ተንተካላት ማይ ቡጻ አቡን አረጋዊ
ብፁዕ አቡነ ሰላማ ከምኡውን ኣብ ማሕዳር ዞባ ማእከል ትግራይ ኣይተ ሽሻይ ግርማይ ተረኺቦም እቶም መራሕቲ ሃይማኖት ድሕሪ እቲ ምረቓ ስነ ስርዓት ኣብ ማሕበራዊ ዴጎ ብግፍዒ ብጸላእቲ 72 ወገናት ናብ ዝተጨፍጨፍሉ ቦታ ብምኻድ ድማ ጸሎት ኣብፂሖም ኤርትራውያንን ተጋሩን ኣብ አዲስ አበባ ይእሰሩ ከም ዘለው ተሓለቕቲ መሰላትን መስኻኽር ዓይንን ገሊጾም ኣብ አዲስ አበባ መንነት መሰረት ዝገበረ ማእሰርቲ ፍጸም ከም ዘሎ ካብ ቀይዲ ዝተፈትሑን ስድራ እሱራትን ገሊጾም ሰባት ናብ ቤት ፍርዲ ከይቀረቡን መዓልታት ይእሰሩ ከም ዘለው እውን ሓቢሮም ቀዳምነት ንሰብኣዊ መሰላት ዝተባሃለ ጉጅለ ተጣባቂ ሰብኣዊ መሰላት ብወገኑ ኣብ አዲስ አበባ ብውሕዱ ኣብ 6 ክፍላተ ከተማታት ተወለድቲ ትግራይ ብዘይፈቓድ ተኣሲሮም ከም ዘለው ኣፍሊጡ ካብ ተወለድቲ ትግራይ ብተወሳኺ ኤርትራውያን እውን ግዳይ ማእሰርቲ ይኾኑ ከም ዘለው ይግለጽ ኣሎ ብፍላይ ኣብ መንጎ ኢትዮጵያውያንን ኤርትራውያንን ወጥሪ እናኸረራብ ዝኸደሉ ዘሎ እዋን ኣብ ልዕሊ ኤርትራውያን ስደተኛታት ዝፍጸም ማእሰርቲ እናወሰኸ ከም ዝመጸ ጸብጻባት ይሕብሩ ዝተፈትሑ ነበርቲ ከም ዝገለጽዎ ሓደ ኣባል ስድራ ተኣሲሩ ዝነበረን ከምኡውን ቀዳምነት ንሰብኣዊ መሰላትን እቲ ማእሰርቲ ኣብ ዝሓለፉ 2 ሰሙናት ዝተጀመረ ምዃኑ እዮም ዝሕብሩ እቲ ማእሰርቲ ካብ ዝጅመር 2 ሰሙን ገይሩሎ ብጃምላ ግፋ ካብ ዝቕጽል ግን 10 መዓልቲ ይገብር ክብል ምክትል ዳይሬክተር ቀዳምነት ንሰብኣዊ መሰላት ኣይተ መብርሂ ብርሃነ እቲ ትካል ብዘካየዶ ምክትታል ዝረኸቦ ሓበሬታ ብምጥቃስ ገሊጾም እቲ ጉጅለ ተጣባቂ ሰብኣዊ መሰላት ነዚ ማእሰርቲ ብዝምልከት 23 ሰነ 2017 ኣብ ዘውፅኦ ሓፂር ጸብጻብ ካብ ትግራይ ዝመጹ ናብ አዲስ አበባ ዝነብሩን ተጋሩ ብሽሞም ብላሃጅኦም ብቋንቋኦምን ይልለዩ ከም ዘለው ካብ ዝተኣሰሩን ዝተፈትሑን መስኻኽር ኣረጋጊጽና ክብል ሓቢሮም እቲ ትካል ኣብ ክፍለ ከተማታት የካ ለሚኩራ ቦሌ ልደታ አዲስ ከተማን ንፋስ ስልክ ላፍቶን ክትትል ብምክያድ ነቲ ጸብጻብ ከም ዘዳለወ ምክትል ዳይሬክተር መብርሂ ገሊጾም ከም ውጽኢቱ ድማ እቶም እስራት መጀመርታ መደበራት ፖሊስ ተኣሲሮም ድሕሪ ምጽናሕ ናብ ቤት ማእሰርቲ ከም ዝሰጋገሩ ኣረጋጊጹ እቲ መብርሂ ካብ ዝጠቐሶም ቦታታት ገለ ኣብ ክፍለ ከተማታት የካ ፈረንሳይ ኮተቤ 02 ከባቢታት ሾላን ከምኡውን ኣብ ክፍለ ከተማታት ለሚኩራ ከባቢ ሲኤምሲ ዝርከቡ እዮም ኣብ ክፍለ ከተማ ቦሌ ከባቢታት 22 ኣዲሱ ኣስፋልትን ኣደይ ኣበባን ከምኡውን ኣብ ክፍለ ከተማ ልደታ ድማ 50 መደበር ፖሊስ እውን ካብቶም ዝተጠቐሱ ከባቢታት እዮም እቲ ማእሰርቲ ብፍላይ ንመንእስያት ኢላማ ዝገበረ እዩ ካብ ጎድናታት ካብ መዘናግዕ ቦታታት ይግፈፉ ኣለው ናብ ቤት ፍርዲ ኣይቀርቡን ዝሓቶም የለን ንምንታይ ከም ዝተኣሰሩ እኳ ዝነግሮም ሰብ የለን ይብል እቲ ምክትል ዳይሬክተር مباركس فتواتن كبراتن تخطاتل تدبي تي في نساعد زدالنا لكم زيناتات نزيم يمسلو سلات مكتالكم ومسكينا وخالوت كسال الرقابة سسنين عفهم